ዋው ነዚህ ይመስል ፎሰሊያ ብልሓም ብስጋ ማለት እዩ። ብጣዕሚ ቆንጆና ጥዑም ብስሩ ክነግረኩም ኣይክእልን እየ። ብጣዕሚ እዮም ዝፈትውዎ በቃ ፎሰሊያ ብልሓም ማለት እዩና ያው ከመይ ገይረ ከም ዝሰራሕዎ ድማኒ ሙሉእ ቪድዮ ኣለትኩም እያ ሓቢርና ንስራሕ እያ እስቲ። ሰላም ሰላም ከመይ ኣለኹም ናይ ሰላም ዩቲዩብ ቻናል ተኸታተልቲ እግዚአብሔር ይመስገን ኣነ ብጣዕሚ ፅቡቅ ኣለኹ። ንስኻትኩም እውን ኣብ ዘለኹም ሰላምኩም ብዝሕ ትርፍ ይበለለይ እምበኣርክስ ነዚ ቻናል ሓድሽቲ ዝኾንኩም ላይክ ሸር ሳብስክራይብ ብምግባር ቤተሰብ ይኹኑ። እንዲሁም ናይ ኩሉ ግዜ ቤተሰበይ ድማኒ ላይክ ሸር ምግባር ምትባዕኹም ኣይፈለየኒ ብጣዕሚ እየ ዘመስግን። እምበኣርክስ ከምቲ ኣብ መእተዊ ዝረኣኹምዎ ሎማዓንቲ ፎሰሊያ ብስጋ ኢና ክንሰርሕ። ያው ብመጀመርያ ዝተጠቐምክዎ ነገር ሽንጉርቲ እዩ። ሓደ ሽንጉርቲ ወይም ክልተ ሽንጉርቲ ከከም ዓቐኑ ምዕዋዩ ክንጥቀም ንኽእል ኢና እና መጀመርያ ሽንጉርትና ከምዚ ጌርና ያው ብደንቢ ክስካብ እንተኽተኸልና ክንጠብሶ እኒአና ብዘይቲ ጌርና ያው ናይ ቪድዮ ኣጋጣሚታት ናይ ቪድዮ ምቕራፅ እዩ። ያው እዚ ሽንጉርተይ በደንብ ዘይቲ ጌረ ምስ ጠበስኩ ኣብዚ ድማኒ ኮሚደረ ክልተ ኮሚደረ ጥሒነ እንዲሁም ሳልሳ እውነይ ተጠቒመ እየ። ከምዚ ኮይኑ ቆንጆ ኮይኑ ምስ ተንተኽተኸለይ ማለት እዩ። ኣብዚ ድማኒ እዚ ስጋ ማለት እዩ። እዚ ስጋ እዙይ ያው ከም እንደልዮ ነገር ከታቲፍና ብመጀመርያ ብማይና ብሌሞን ገይረ ፈኽፈኽ ከብሎ እየ ፈኽፈኽ ክብል እስካብ ዝልለይ ንእሽተይ ከፅንሖ ብሓዊ ማለት እዩ። ምክንያቱም ብዙሕ ነገር እዩ ዘውፅእ ከምዚ ክትሓፅቦ ከለኻሲ ከምዚ ዓረፋ ነገር ምናምን የውፅእና ዝተወሰነ ፈኽፈኽ ምስ በለ በደንብ ገይረ ደፊኤ ሓፃፂበዮ ማለት እዩ። ብዙሑል ማይ ገይረ ብደንብ ሓፂበ ናብዚ ሽንጉርትና ኮሚደረ ዝተንተኽተኸ ናብኡ እዚ ስጋይ ገይረዮ ኣለኹ። ያው ናብዚ ዝተጠቐምክዎ ነገር ቀመማት ድማኒ ፍልፍል ኣስወድ ከሙን እንዲሁም ናይ ካብሳ ባሃራት ከምኡ ድማ ንእሽተን ከርኩም ሕብሪ ፅቡቅ ንክኸውን ማለት እዩ። ከምዚ ኮይኑ ኣሎ ብጣዕሚ ቆንጆና ቀሊል ደሞ ብግድር እዚ ግድር ደቕቲ ስለ ዝጥቀም ደሞ ቶሎ ኢሉ ይከበፅሐለይ። ያው ኣብዚ ብዙሕ ስለ ዘይቀረፅኩ ማለት እዩ ብንእሽተይ ማይ ገይረ እየ ዝፎሰሊያ ደሞ ኣእትየዮ ነዚ ይመስል ብጣዕሚ ቆንጆና ጥዑም እዩ። ናይ ካሜራ ምቕራፅ እዩ ሕፅር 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 ስለ ዝብል ዘሎ እዚ ስጋ ያው ንኣስታት 15 ደቂቓ ምስ በሰለልና ብግድር ደቕቲ እዚ ፎሰሊያ ነእትዎ ከምዚ ኮይኑ እዚ ፎሰሊያ ደሞ ያው ዘድልዮ ነገር ተልዩ 5 ደቂቓ ተኣኽላ እያ እና ብጣዕሚ ቆንጆ ደስ በሃሊ እዩ። ነዚ ቻናል ደስ ዘይልኩም ደሞ ላይክ ሸር ግበሩ ኢኹም ብጣዕሚ እየ ዘመስግን።